እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌበን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰንበት 22 መጋቢት 2015 መደብና መጀመርያ ዜና ውሽጢ ዓዲ ኣቕሪብና ናብ መደብ ሰንበት ክንሰግር ኢና። ሰናይ ምክትታል ንምነየልኩም። እዚ ድምፂ መድረኽ ኤርትራውያን እዩ። ዜና እንሆ። ክቡራት ተኸታተልቲ፣ ፈለማ ኣርእስታቱ። ስርዓት ኣስመራ ብቐጻሊ ዝኽተሎ ዘሎ ግጉይ ኣካይዳታት ዝጠንቁ ዘይዕጉብነትን ቅርሕንትን ኣብ ሓያሎ ላዕለዎት ወተሃደራውያን ሓለፍቲ ይብርኽ ምህላዉ ተገሊጹ። ኣመሓዳሪ ዞባ ደቡብ ነበር ኣቶ ምስጦፋ ኑር ሕሴን ብ18 መጋቢት 2015 ንሕክምናዊ ረድኤት ኣብ ትሕቲ ጽኑዕ ሓለዋ ኣባላት ጸጥታ ናብ ሆስፒታል ኦሮታ ከም ዝበጽሐ ተቓሊዑ። ተምሃሮ ኣብ በዓል ናጽነት ንዝቐርብ ትልሂታዊ ምንቅስቓሳት ክውን ንምግባር ኣቐዲሞም ኣብ ቀጻሊ ልምምድ ክርከቡ ይግደዱ ብምህላዎም፣ ስሩዕ ትምህርቶም ክከታተሉ ይጽገሙ ከም ዘለዉ ተገሊጹ። ብኢትዮጵያ ኣቢሎም ናብ ሱዳን ብምምራሕ ናብ ሊብያ ክሰግሩ ዝህቅኑ ዘለዉ ትሕቲ ዕድመ ኤርትራውያን ስደተኛታት ብዝተፈላለዩ ሕማማት ተጠቒዖም ህይወቶም ይስእኑ ከም ዘለዉ ተሓቢሩ። ዜና ብዝርዝር። ስርዓት ኣስመራ ብቐጻሊ ዝኽተሎ ዘሎ ግጉይ ኣካይዳታት ዝጠንቁ ዘይዕጉብነትን ቅርሕንትን ኣብ ሓያሎ ላዕለዎት ወተሃደራውያን ሓለፍቲ ይብርኽ ምህላዉ ምንጭታት ድምጺ መድረኽ ካብ ውሽጢ ሃገር ኣመልኪቶም። ምንጭታትና ኣብ ሓበሬታኦም፣ በዚ ተኸሲቱ ዘሎ ሓድሽ ኩነት ኣብ ከቢድ ራዕዲ ወዲቑ ዝርከብ እቲ ስርዓት፣ ኣብ ልዕሊ ኩለንትናዊ ንጥፈታት እቶም የስግኡኒ እዮም ዝበሎም ኣስታት 38 ላዕለዎት ሓለፍቲ ሰራዊት ዕለታዊ ምክትታልን ምጽንጻናትን የካይድ ከም ዘሎ ከገንዝቡ እንከለዉ፣ ብፍላይ እቶም ሓለፍቲ ኣብ መንጎኦምን ምስ ካልኦት ውልቀ ሰባትን ዘካየድዎ ናይ ቴሌፎን ርክባት ብመንገዲ እቲ ኣብ ቤት ጽሕፈት ፕሬዚደንት ዝርከብ ፍሉይ ክፍሊ ስለያ ይሓልፍን ይጽናዕን ከም ዘሎ ኣተሓሳሲቦም። ስርዓት ኣስመራ ዝሰርሓሎም ዘሎ ህዝባዊ ተቐባልነት ዝተሓረሞም ፖሊሲታት ካብ ህዝቢ ክንጽልዎ ከም ዝጸንሑ ዝፍለጥ ኮይኑ፣ ካብ ዝሓለፉ ውሑዳት ዓመታት እውን ካብ ኣባላትን ሓለፍትን ሰራዊት ተመሳሳሊ ጽልኢ ክሕይል ጠንቂ ኮይኖም ምህላዎም ዘመልክቱ ናይ ቀረባ ተዓዘብቲ፣ እዚ ሕጂ እቲ ስርዓት ኣብ ልዕሊ ብዓሰርተታት ዝቑጸሩ ላዕለዎት ሓለፍቲ ሰራዊት ዘመዝግቦ ዘሎ ዘይምትእምማን ቀጥታዊ ነጸብራቕ ከም ዝኾነ የረድኡ። ነቲ ናይ ቴሌፎን ርክባት ከዚኖም ናብ ፍሉይ ክፍሊ ስለያ ቤት ጽሕፈት ፕሬዚደንት ዘመሓላልፉ ተወሰኽቲ ኣባላት ኣብ ሚኒስትሪ ምክልኻልን መዓስከር ደንደንን ዕለታዊ ንልዕሊ 20 ሰዓታት ይነጥፉ ምህላዎም ዘቃልዑ ምንጭታትና፣ እዚ ድማ ስርዓት ኣስመራ ክሳብ ክንደይ ኣብ ተሃዋሲ መድረኽ ወዲቑ ከም ዘሎ ዘተንብህ ከም ዝኾነ ኣብሪሆም። እቶም ስግኣት ተነቢሩሎም ዘሎ 38 ሓለፍቲ ሰራዊት ስርዓት ናይ ምቕያር ተበግሶ ክውን ከይገብሩ ካብ ዝብል ልዑል ጥርጣሬ እውን፣ ቅሉዕ ምንቅስቓሳት ዘየርእዩ ኣባላት ጸጥታን ስለያን ካብ 17 መጋቢት 2015 ፈሊሞም ኣብ ከም ባንክታት፣ ህንጻ ቴሌኮሙኒኬሽን፣ ሓይሊ ኤሌክትሪክን ቀጽሪ ሚኒስትሪ ዜናን ዝኣመሰሉ ቁልፊ ትካላት እቲ ስርዓት፣ ከምኡ እውን ኣብ ማእከል ሹቕ ዘይተዛዘሙ ህንጻታት ከተማ ኣስመራን ተዋፊሮም ከም ዘለዉ ተሓቢሩ። ስርዓት ኣስመራ ኣብ ልዕሊ እዞም ሰጊእዎም ዘሎ ላዕለዎት መራሕቲ ሰራዊት ዛጊት ዝኾነ ናይ ምእሳር ስጉምቲ ዘይምውሳዱ፣ እቶም ሓለፍቲ ዝጸንሖምን ኣብዚ እዋን ዘለዎምን ተቐባልነት ህዝብን ሰራዊትን ልዑል ስለ ዝኾነ እዩ ዝበሉ ምንጭታትና፣ እዚ ኣብ ልዕሊኦም ዝገብሮ ዘሎ ናይ ምክትታልን ምጽንጻንን ተግባራት ብምስጢር የካይዶ ከም ዘሎ ኣገንዚቦም። ስርዓት ኣስመራ ምስ ምንቅስቓስ ደምሒት ዘራጉዶ ዘሎ ርኡይ ምቅርራባት በቲ ሓደ፣ ኣብ ምስፋን ማሕበራዊ ሕንፍሽፍሽ ዝኽተሎ ዘሎ ውዱቕ ምሕደራ ድማ በቲ ካልእ፣ ካብ ሰራዊት ክረአ ዝጸንሐ ጽልኢ ቅሉዕነት እናርኣየ ክመጽእ ምጽንሑ ዝፍለጥ ኮይኑ፣ እቲ ስርዓት ነዚ ንምዝላቕ ኣብ ጽዑቕ ስለያዊ ንጥፈታት ይጽዕት ምህላዉ እዩ ዝንገር። ኣብቲ ኣብ 21 ጥሪ 2013 ዝተኻየደ ስርሒት ፎርቶ ተዋሳእነት ነይርዎ ተባሂሉ ኣብ ትሕቲ ቀይዲ ስርዓት ኣስመራ ዝርከብ ኣመሓዳሪ ዞባ ደቡብ ነበር ኣቶ ምስጦፋ ኑር ሕሴን ብ18 መጋቢት 2015 ንሕክምናዊ ረድኤት ኣብ ትሕቲ ጽኑዕ ሓለዋ ኣባላት ጸጥታ ናብ ሆስፒታል ኦሮታ ከም ዝበጽሐ ምንጭታት ድምጺ መድረኽ ኣቃሊዖም። እቲ በዓል ስልጣን ነበር ኣብ ሰዓታት ቅድሚ ቀትሪ ኣብቲ ሆስፒታል ንኣስታት 2 ሰዓት ጥራይ ሕክምናዊ ረድኤት ከም ዝተገብረሉ ዘመልከቱ ምንጭታትና፣ እቲ ናይ ሓጺር ሰዓታት ሕክምናኡ ብሲቪላዊ ክዳን ብዝለበሱ ልዕሊ 13 ኣባላት ጸጥታ እናተሓለወ ከም ዝተዋህቦ ኣፍሊጦም። ኣቶ ምስጦፋ ኑር ሑሴን ብከቢድ ኣእምሮኣዊ ነውጽን ልዑል ጸቕጢ ደምን ተሰኒፉ ብዕጽውቲ ናይ ፖሊስ መኪና ናብቲ ሆስፒታል ከም ዝበጽሐ፣ መድሃኒቱ ወሲዱ ድማ ሻቡ ከም ዝተመልሰን እዩ ተፈሊጡ ዘሎ። ኣቶ ምስጦፋ መባእታዊ ሕክምናዊ ረድኤት ረኺቡ ናብ ቦትኡ ድሕሪ ምምላሱ፣ ካልኦት ኣባላት ጸጥታ ናብቲ ሆስፒታል ብምምጻእ ነቶም ነቲ በዓል ስልጣን ነበር ዝሓከሙ ሰብ ሞያ ጥዕና ቀጥታዊ መጠንቀቕታ ከም ዝሃቡን ብዛዕባ እቲ ዝረኣይዎ ኩነታት ዝኾነ ሓበሬታ ከየምልቑ ከም ዘፈራርሕዎምን ክፍለጥ ተኻኢሉ ኣሎ። እቲ ኣመሓዳሪ ነበር ምስ መቓይድቱ ኣበየናይ ቦታ ተኣሲሩ ከም ዘሎ ዘመልክት ዛጊት ንጹር ሓበሬታ ከም ዘየለ ዝፍለጥ ኮይኑ፣ ኣብ ሆስፒታል ኦሮታ ከም ዝበጽሐን ብህይወት ምህላውን ምቅላዑ ግና ነቲ ስርዓት ኣስመራ ንዝቐየዶም መጻርርቱ ካብ ዓይንን እዝንን ህዝቢ ከዊሉ ከም ዝርስዑ ንምግባሮም ዝኽተሎ ሜላ ዝግድል ብምዃኑ፣ ኣብ ልዕሊ መራሒ እቲ ስርዓት ረበሻ ከይፈጠረ ከም ዘይተርፍ ምንጭታትና ኣተንቢሆም ኣለዉ። ኣመሓዳሪ ዞባ ደቡብ ነበር ኣቶ ሙስጠፋ ኑር ሑሴን፣ ድሕሪ እቲ ስርዓት ንምቕያርን ፖለቲካዊ ለውጢ ንምንጋስን ዝተመደበ እሞ ዘይተዓወተ ስርሒት፣ ምስ ከም ሓላፊ ውድባዊ ጉዳያት ኣቶ ዓብደላ ጃብር፣ ሚኒስትሪ ጸዓትን ማዕድንን ኣሕመድ ሓጂ ዓልን ካልኦትን ዝነበሩ ሰበ ስልጣን ኣብ ትሕቲ ቀይዲ ከም ዝኣተወ ዝዝከር ኮይኑ፣ ድሕሪ ምቕያዱ ብዙሕ ከይጸንሐ ህይወቱ ከም ዝሰኣነ እዩ ብሓያሎ ወገናት ክግለጽ ጸኒሑ። ስርዓት ኣስመራ ነቲ ናብ ዓወት ዘይበቕዐ ስርሒት ፎርቶ ከም ስቡሕ ባይታ ብምውሳድ፣ ግዜ ዝጽበየሎም ንዝነበረ ብኣማኢት ዝቑጸሩ ላዕለዎትን ማእከሎትን ሓለፍቲ፣ ከምኡ እውን ሰብ ሃብቲ ዝኾኑ ዜጋታት ንኽቕይድ ከም ማእከላይ ምኽኒት ከም ዝተጠቕመሉ እዩ ዝግለጽ። ኣብ ዞባ ማእከል ዝርከቡ ተምሃሮ ማእከላይን ካልኣይን ደረጃ ኣብቲ ኣብ ወርሒ ጉንበት ዝጽምበል በዓል ናጽነት ንዝካየድ ትልሂታዊ ምንቅስቓሳት ንምቕራብ ኣቐዲሞም ኣብ ቀጻሊ ልምምድ ክርከቡ ይግደዱ ብምህላዎም ስሩዕ ትምህርቶም ክቐስሙ ይጽገሙ ከም ዘለዉ ተገሊጹ። እዚ ኣብ ካልኦት ዞባታት እውን ብተመሳሳሊ ዝትግበር ግዱድ ልምምድ ኣብ ልዕሊ ተምሃሮ ቀጥታዊ ሃስያን ዝሕታሌን የኸትል ከም ዘሎ ብጋህዲ ዝወቕሱ ዘለዉ መምሃራንን ሓለፍቲ ኣብያተ ትምህርትን ቀጥታዊ መጠንቀቕታን ስጉምትን ካብ ሰብ መዚ ስርዓት ኣስመራ ይመጾም ከም ዘሎ ዘመልከቱ ምንጭታት ድምጺ መድረኽ፣ ኣብ ዝሓለፈ ቀረባ መዓልትታት እቲ ንጽምብል መዓልቲ ናጽነት ንምምዕራግ ብምባል ኣብ ልዕሊ ተምሃሮ ዝጥለብ ዘሎ ተሳትፎ ጠንቂ ሕመቕ ይኸውን ኣሎ ኢልኩም ጎስጒስኩም ዝተባህሉ ክልተ ተቖጻጸርቲ መምሃራን ኣብ ሓምሻይ መደበር ፖሊስ ተኣሲሮም ከም ዘለዉ ኣረዲኦም። ነቶም ተኣሲሮም ዘለዉ ተቖጻጸርቲ መምሃራን ደገፎም ንምግላጽ ካብቲ ናይ ልምምድ መደብ ዘብኮሩ ልዕሊ 200 ተምሃሮ እውን ካብ ትምህርቶም ከም ዝተባረሩ ወሲኾም ዘገንዘቡ ምንጭታትና፣ ስርዓት ኣስመራ ክሳብ ክንደይ ንድግስን ጽምብልን ልዕሊ እቲ ማሕበራዊ ህንጸትን ምዕባሌን ዘመስክር ትምህርቲ ኣብሊጹ ከም ዝሪኦ ዘነጽር ህያው ኣብነት ምዃኑ ኣተሓሳሲቦም። ወለዲ እቶም ካብ ትምህርቶም ተባሪሮም ዘለዉ ተምሃሮ ናብ ዝምልከቶም ኣካላት ብምብጻሕ ደቆም ፍልጠት ክቐስሙ እምበር ተላሃይቲ ክኾኑ ናብ ቤት ትምህርቲ ከም ዘይሰደድዎም ብምዝኽኻር፣ ጠንቂ መስጎጒኦም ምኽኒታዊ ከም ዘይኮነ ኣብ ዝገለጹሉ ዘዕግብ መልሲ ከም ዘይተዋህቦም ክፍለጥ ተኻኢሉ ኣሎ። ስርዓት ኣስመራ ካብ ክረምታዊ ማእቶት ክትናገፉ ኢኹም እናበለ ኣብ ኩለን ዞባታት ንዝርከቡ ተምሃሮ ኣብ ጽምብል ናጽነት ንዝካየድ ትልሂታዊ ምንቅስቓሳት ከርእዩ ኣብ መንጎ ናይ ትምህርቲ ግዜኦም ነስታት 3 ወርሒ ዝኣክል ቀጻሊ ልምምዳት ከካይዱ ከም ዝቕሰቡ እዩ ዝንገር። ዝበዝሑ ኣብቲ ነዋርሕ ዝካየድ ናይ ምድላው ልምምዳት ዝሳተፉ ተምሃሮ ኣብ ኣካዴሚያዊ ምዕባሌኦም ርኡይ ውድቀት ከም ዘመዝግቡ እዮም ወለዲ ብቐጻሊ ዘማርሩ። ብኢትዮጵያ ኣቢሎም ናብ ሱዳን ብምምራሕ ናብ ሊብያ ክሰግሩ ዝህቅኑ ዘለዉ ትሕቲ ዕድመ ኤርትራውያን ስደተኛታት ብዝተፈላለዩ ሕማማት ይጥቅዑ ከም ዘለዉ ምንጭታት ድምጺ መድረኽ ካብ ሱዳን ሓቢሮም። ኣብ ውሽጢ እዛ ሒዝናያ ዘለና ወርሒ መጋቢት ጥራይ ኣስታት ሸውዓተ ኤርትራውያን ትሕቲ ዕድመ ብሕማም ዓሶን ካልኦት ተላባዕቲ ሕማማትን ተሰኒፎም ህይወቶም ከም ዝሰኣኑ ዘመልከቱ ምንጭታትና፣ ቁጽሪ እቶም ብሕማማት ተዳኺሞም ዘለዉ ካልኦት እውን ዝተዓጻጸፈ ምዃኑ፣ እቲ ሰብኣዊ ሃስያ ከኣ ክብእስ ከም ዝኽእል ኣተሓሳሲቦም። ብፍላይ ኣብ ከባቢ ሱዳን ኣብ ዝርከብ መጻንሒ ቦታ ብኣሰጋገርቲ ዝጽፍጸፉ ምስ ዘለዉ ስደተኛታት ዝጽንበሩ ዘለዉ ኤርትራውያን ትሕቲ ዕድመ ብናይ ቆርበት ሕማማት ብዝለዓለ ይጥቅዑ ምህላዎም ዘመልከቱ ናይ ቀረባ ተዓዘብቲ፣ እዚ ኣሰካፊ ተርእዮ ምስ በቶም ኣሰጋገርቲ ኣብ ልዕሊ ትሕቲ ዕድመን ደቂ ኣንስትዮን ስደተኛታት ዝፍጸም ዘሎ ጾታውን ኣካላውን ዓመጻት ተራቢሑ፣ ንቁጽሪ እቶም ህይወቶም ዝስእኑ ዘለዉ ስደተኛታት ከበርኾ ከም ዝኽእል ዘለዎም ስግኣት ይገልጹ ኣለዉ። ወግዓውያን ጸብጻባት ላዕለዋይ ወኪል ስደተኛታት ውድብ ሕቡራት ሃገራት ከም ዘመልክትዎ፣ ብዘይ መሰነይታ ዶብ ሰጊሮም ናብ ጎረቤት ሃገር ኢትዮጵያ ናይ ዝኣትዉ ዘለዉ ኤርትራውያን ቆልዑ ቁጽሪ መግትኢ ተሳኢንዎ ከም ዘሎ ዝፍለጥ ኮይኑ፣ እዞም ተነቀፍቲ ዜጋታት ብመንገዲ ሱዳን ኣኳሊሎም ናብ ሊብያ ክኣትዉ እሞ፣ ብኡ ኣቢሎም ማእከላይ ባሕሪ ብምስንጣቕ ናብ ኤውሮፓ ከብሉ ኣብ ዝጅምርዎ ነዊሕ ጉዕዞ ዝተሓላለኸ ጸገማት የጋጥሞም ከም ዘሎ እዩ ዝሕበር። ንሎሚ ዝተዳለወ ዜና እዚ እዩ ነይሩ፣ ክቡራት ተኸታተልቲ። ኣኽብሮታዊ ሰላምታና ኣብ ዘለኹሞ ርሑቕን ቀረባን ብመንገዲ መርበብ ሓበሬታ ይብጻሕኩም እናበልና፣ ከም ወትሩ ምክትታልኩም እናዓደምና፣ መኽፈት መደብና በዛ ትስዕብ ደርፊ ክንፍልሞ ኢና። ሰናይ ምክትታል። ናይ ሎም ሕቶ ሰንበት መደብና ብመልክዕ ምርጫ ዝቐረበት ክትከውን እንከላ ብኸምዚ ትንበብ። ኣተኩሮ ማለት ፎካስ ንምሕላው ዝሕግዝ ክፋል ዓይኒ እንታይ እዩ? ሕቶ ክደግሞ እየ። ኣተኩሮ ማለት ፎካስ ንምሕላው ዝሕግዝ ክፋል ዓይኒ እንታይ እዩ? ሀ ጸላም ዓይኒ፣ ለ መርዓት ዓይኒ፣ ሐ ጉልባሽ፣ መ ረቲና። ከም ኩሉ ግዜ መልሲ ናይዚ ሕቶ ኣብ ናይ መዛዘም መደብና ኢና ክንሕብር። ክሳብ ሽዑ መልሳ ክትረኽቡ ፈትኑ። ስነ ጽሑፍ ብጽሑፍ ዝሰፈረ ፈጠራዊ ስርሓት ስነ ጥበብ ኮይኑ፣ ብስነ ጥበበኛታት ዝዕየ ጽባቐ ዝተወሰነ ኣረዳድኣን ዘለዎ፣ ካብ ተመክሮ ህይወት ተበጊሱ ንህይወት ዘንጸባርቕን ዘረድእን ዓውዲ ናይ ስነ ጥበብ እዩ። ንሎሚ እምበኣር ኣብ ምስትምቓር ግጥሚ ሩማና ብርሃኑ ኣንቱም ዓዲ ተኣከቡ ብዝብል ኣርእስቲ ጽሑፍ እያ ልኢኻትልና ዘላ። ሩማና ኣኽብሮታዊ ምስጋናና እናቕረብና ተሳትፎኺ ከይፈለየና ንምሕጸን። ኣንቱም ዓዲ ተኣከቡ። ክትልብሙ ካብ ሰብ ትልብሙ፣ ክትሕንሕኑ ንጋኔን ተድንኑ፣ ከም ዘይዘለልኩም ልዕሊ ሲኦል ጋህሲ፣ ከም ዘይመለኩም ራእሲ ወዲ ራእሲ፣ ታይ ወረዱኩም ሎሚ ትብረዙ፣ ንእድኹም ገዲፍኩም ትጉዕዙ፣ ሓደ እዩ ሕልፈቱ ዋእ። ቅድሜኹም ካብ ተሰግሩ ቀላይ፣ ካብ ረሓቕኩም ክትሓኽርዎ ሰማይ፣ ሃየ ተወጥሑ ኣብ ፈረስ ኣምበላይ፣ ፍትሒ ካብ ተሳእነ ውለድዎ ፍትሒ ተላይ። ተኾርሚኻ ሞቴ ኣሳፊሕካ ሞቴ፣ ምሳኹም እዩ ዘሎ እቲ ሽሞል፣ ተኣለ በልዎ። ኣይፋል ዝበለስ ከይተማሕረ ይተሓመል። ሩማና ብርሃኑ። ከኣለለይ፣ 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 ጸዋር ኩንለይ። ከብደይ ከም ባሕሪ ጸዋር ኩሉ ኩነለይ፣ ቅንዕናን ጻዕርን ሒዝካ ቅድሚ ሰጉመለይ፣ ዝመስለካ ግበር እምባሓበል ዝለል፣ ጥራይ ተኻባበር ንሰብ ኣይትበድል። ከብደይ ከም ባሕሪ ጸዋር ኩሉ ኩነለይ፣ ቅንዕናን ጻዕርን ሒዝካ ቅድሚ ሰጉመለይ፣ ዝመስለካ ግበር እምባሓበል ዝለል፣ ጥራይ ተኻባበር ንሰብ ኣይትበድል። ወፍርኻ ዘቕንዖ ተተንከፈ ክብርኻ፣ ሕመቑ ክሽፍን ተጓጠጠ ብልዕሌኻ፣ ደጌኻን ውሽጥኻን ምልኣዮ ፍሽኽታ። ምኩሕ የማስ እምበር ኣይርአን ወጋሕታ። ካባኻ ዘይሓይሽ ተተወራዘየልካ፣ ኣበሩ ሓቢኡ ተተመካሓልካ፣ ከኣለለይ፣ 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 ጸዋር ኩነለይ። ናትካ ዘይከኣለ ሕማቕካ እንተጸወየ፣ ናይ ድኹማት በትሪ ወረ እንተሓረየ፣ ትርኢትካ ጸሊኡ ጥፍኣትካ እንተድሃየ፣ መን ስልጣን ከይህቦ ሞትካ እንተሓረየ፣ ከኣለለይ፣ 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 ጸዋር ኩነለይ። ከብደይ ከም ባሕሪ ጸዋር ኩሉ ኩነለይ፣ ቅንዕናን ጻዕርን ሒዝካ ቅድሚ ሰጉመለይ፣ ዝመስለካ ግበር እምባሓበል ዝለል፣ ጥራይ ተኻባበር ንሰብ ኣይትበድል። ተባዕ ተቓላሳይ ናይ ናብራ ኩነለይ፣ ርዝነት ዓቕልኻዩ ውሕስነት ምንባረይ። ብወረ ድኹማት ከይትህመለለይ፣ ጸዋርን ዓቃልን ምቕሉልን ኩነለይ። ከኣለለይ፣ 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 ጸዋር ኩነለይ። ኣብዛ ሓጻር ዓለም ኩልና ንነብራ፣ ከከም መልክዕና ጠጠባይና ኣለና። ዝህከ ዘማርር ዘይኮነ ዝኽእላ፣ ኩሉ ዝኽእል እዩ ንዓለም ዝስዕራ። ከኣለለይ፣ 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 ጸዋር ኩነለይ። ሕቶ ሰንበት መልሲ እንህበሉ ግዜ ኣኺሉ ኣሎ። ንምዝኽኻር እታ ሕቶ፣ ኣተኩሮ ማለት ፎካስ ንምሕላው ዝሕግዝ ክፋል ዓይኒ እንታይ እዩ? ሀ ጸላም ዓይኒ፣ ለ መርዓት ዓይኒ፣ ሐ ጉልባሽ፣ መ ረቲና። እታ መልሲ ሐ ጉልባሽ እያ። እሞ በሉ ሰማዕቲ፣ ንሎሚ ክቐርብ ኣዳሊናዮ ዝነበርና ትሕዝቶ ኣብዚ ዛዚምና ኣሎና። ተቋጺርኩም ኣይበለና፣ ኣብ ዝመጽእ ሰሙን ብኻልእ ዝትሕዝትኡ መደብ ክንራኸብ ተስፋ እናገበርና ኢና ክንፋነወኩም። ክሳብ ሽዑ በብዘለናዮ ሰላም ንኹላትና። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና፣ ንሎሚ 22 መጋቢት ዝተዳለወ መደብና ኣብዚ ደምዲምና ኣለና። ሰሉስ ምሸት ምስ ካልእ ትሕዝቶ ክንምለሰኩም ኢና። ክሳብ ሽዑ ሰናይ ቅነ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ምስ ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ክቡራት ሰማዕትና፣ ሎሚ መጋቢት 22 2015 ዓመተ ምህረት እዩ። ራድዮ EYSC ኣብ ናይ ሎማዓንቲ መደብና ንሓደ ካብ ኣባላት መሪሕነት EYSC ዝኾነ ኣብ ከተማ ለንደን ዓባይ ብሪጣንያ ዝምቕማጡ መንእሰይ ኢዮብ ጸጋይ ሒዝናልኩም ቀሪብና ኣለና። ብቐጥታ ናብቲ ቃለ ምልልስ ክወስደኩም። ሕራይ እምበኣርከስ ኢዮብ ጸጋይ፣ ድሕረ ባይታኻ ወይ ድማ ነብስኻ እስኪ ምስ ሰማዕቲ ራድዮ EYSC ኣላልያ። ሕራይ፣ ሰሎሞን፣ የቐኒየለይ መጀመርያ ነዚ ዕድል ስለ ዝሃብካኒ። ኣነ ኢዮብ ጸጋይ ዝበሃል፣ ኣብ ኤርትራ ተወሊደ፣ ኣብ ኤርትራ ዓብየ። ኣብ ኤርትራ ካብ ቀዳማይ ደረጃ ትምህርቲ ስጋብ እቲ ናይ ዩኒቨርሲቲ ደረጃ ትምህርቲ ተማሂረ። ኣብ ኣስመራ ቴክኒካል ስኩል ኣብ መንጎ ተማሂረ። ኣብ ኣስመራ ዩኒቨርሲቲ እውን ብፊዚክስ ቀዳማይ ዲግሪ ረኺበ። ኣብ ኤርትራ ኣብ ሚኒስትሪ መጓዓዝያ ይሰርሕ ነይረ። ብድሕሪኡ፣ ኣብቲ ኣብ ሃገርና ብዝነበረ ፖለቲካዊ ኩነታት፣ ፖለቲካዊ ዘይርጉእነት፣ ንኤርትራ ገዲፈ ክስደድ ወሲነ። ኣብ 2007 ኣብ ሃገር ሱዳን፣ ብድሕሪኡ እውን ኣብ ሃገር እንግሊዝ መጽየ። ኣብዚ ዓዲ ኸኣ ትምህርተይ ቀጺለ፣ ኣብ ኤሌክትሪካል ኢንጂነሪንግ ኣጽኒዐ። ሕጂ በቲ ዓውዲ ናይ ኤሌክትሪካል ኢንጂነሪንግ ዝሰርሕ ኣለኹ። ብሕጽር ዝበለ ከምዚ ይመስል ናተይ ድሕረ ባይታ። ሕራይ፣ ኢዮብ፣ የቐንየልና። እምበኣርከስ ኢዮብ፣ ሓደ ካብቶም ንጡፋት ንለውጢ ዝቃለሱ ሰባት ኢኻ። ኣብዚ ክሓተካ ዝደሊ ኢዮብ፣ ኣብ ሰዓት እዚ ኣብ ኤርትራ ምስ እንምለስ፣ ገለ ኤርትራውያን ንፍትሕን ሰላምን ዲሞክራሲን ይቃለሱ ኣለዉ። ገለ እውን ኤርትራውያን ምስቲ ኣብ ሃገርና ዘሎ ዓማፂ ስርዓት ወጊኖም ኣለዉ። እቲ ዝበዝሕ ኣብዝሓ ወይ ከዓ ማጆሪቲ ሳይለንት ዝበሃል ህዝብና ከዓ ከም ተዓዛባይ ኮይኑ ይጥምት ኣሎ እሞ፣ እስኪ ኣሕፅር ኣቢልካ ነዚ ኩሉ ኣብ ግምት እቲኻ ኩነታት ፖለቲካ ኤርትራ ከመይ ከተቐምጦ ትኽእል? ግፍሕ ዝበለ ርእሲ እዩ እቲ ኩነታት ፖለቲካ ኤርትራ። ብሓፈሽኡ ህዝቢ ኤርትራ ኣብዚ ሕጂ እዋን ኣብቲ ዝኸፍአ ደረጃ ናይ ፖለቲካ ውድቀት በፂሑ ኣሎ ክበሃል ይከኣል እዩ። እዚ ደምፆ ሓደ ቀይዲ በተኽ ዝኾነ ስርዓት ወይ ከዓ ካብ ሕጊ ዝወፀ ስርዓት ኣብ ኤርትራ ስለ ዘሎ፣ ኩሎም ድሌታት ናይ ኤርትራውያን ወይ ኩሎም ትፅቢታት ናይ ኤርትራውያን ስለ ዝተጋህሱ እዩ ከዓ እዚ ኮይኑ ዘሎ። ምናልባት ሎሚ ተቃዋማይ፣ ደጋፋይ ወይ ከዓ ሳይለንት ገለ ተባሂሉ ክኽየድ ኣይከኣልን እዩ። እቲ ኩነታት ንኩሉ ሰብ ብማዕረ እንዳተንከፎ እዩ ዝኸይድ ዘሎ። ኣይናይ ደጋፋይ እዩ ሎሚ ኣብ ቤተሰቡ ምምዝባል የጋጠሞ? ኣይናይ ተቃዋማይ እዩ ሎሚ በቲ ዘሎ ሁሉ ፖለቲካዊ ኩነታት ዘይተሃሰየ? ዋላ እቲ ሳይለንት ንብሎ ዘለና ንባዕሉ ግዳይ ናይቲ ፖለቲካዊ ኩነታት ኣብ ኤርትራ እዩ ኮይኑ ዘሎ። እዚ ጥራይ ከም ኣፍልጦ ዝኾነ ሰብ ነቲ ፖለቲካዊ ኩነታት ኣብ ኤርትራ ካብቲ ዝፀንሐ ባህላዊ ኣካይዳ ፖለቲካ ንፖለቲከኛታት ይምልከት ኢሉ ዝሓስብ ሕብረተሰብ ስለ ዝመፀና ደኣ እምበር፣ እቲ ፖለቲካዊ ሽግር ንኩልና ብማዕረ ይፀልወና ስለ ዘሎ፣ ሎሚ ኩሶ ደጋፋይ እዩ፣ ገለ ደጋፋይ እዩ፣ ገለ ተቃዋማይ እዩ ትብለሉ ኣይኮነን። ኩልና ብማዕረ ንህሰየሉ ዘለና ኩነታት እዩ። እዚ ከዓ ሓደ ገባቲ ስርዓት ኣብቲ ዓዲ ስለ ዘሎ፣ ኣብ ዝኾነ ፖለቲካዊ ሱታፌ ወይ ከዓ ዝኾነ ፖለቲካዊ ምርጫታት ዘይኣምን፣ ሓንሳብ ሓዋሩን ስልጣን ምስ ሓዘ ፖለቲካ ዕቤት ሃገር፣ ፖለቲካዊ ሱታፌ ሃገር፣ ፖለቲካዊ መንነት ደቂ ሃገር ዘይኣምን፣ ዘየሳትፍ ስርዓት ስለ ዝኾነ፣ ብጀካ እቶም ውሑዳት ነቲ ስልጣን ገቢቶሞ ዘለዉ፣ ንኻልእ ሰብ ፖለቲካዊ ኩነታት ኤርትራ ደይእቱ ስለ ዝኾነ፣ ብከምዚ መልክዕ ክንሪኦ ከለና እቲ ፖለቲካዊ ኩነታት ናይ ኤርትራ ኣብቲ ዝኸፍአ ደረጅኡ በፂሑ ኣሎ ክንብል ንኽእል ኢና። ካብዚ ግን መዋፅኦ ኣሎ ድዩ ኢልና ክንርኢ እንተደይ ክኢልና፣ መሊስና ኣብቲ ዝኸፍአ ኩነታት ናይ ሃገር ምስኣን፣ ክብርታትና ምጥፋእ ክንበፅሕ ስለ ንኽእል፣ ሕጂ ነቲ ፖለቲካ ኩነታት ናይ ኤርትራ ብከምዚ እየ ዝርእዮ ኣነ። ቁሩብ ይገፍሕ ክኸውን፣ ድራ ከፅብበልካ ደሊኻ ምናልባት ተወሳኺ ተሓቲትካኒ ከም ዝኽፍትን እየ። ኦኬ፣ እዮብ፣ ኣባል ቦርድ EYSC ኢኻ። EYSC ከም ማሕበር ዲሞክራሲያዊ ለውጢ ካብ ውሽጢ ዓዲ እዩ ዝረጋገፅ ኢሉ ኣብ ራእዩ ዘቐመጠ ማሕበር እዩ። በንጻሩ ሓደ ሓደ ውልቀ ሰባት ኮነ ሓደ ሓደ ፖለቲካውያን ኣረኣእያታት ኣለዉ። እሱ ከዓ ካብ ውሽጢ ዓዲ ለውጢ ክመፅእ ኣሸጋሪ እዩ ዝብል ስክፍታ ዘለዎም ሰባት ኣለዉ። ንስኻ ከም ኣባል መሪሕነት EYSC መጠን ነዚ ብካልኦት ሰባት ዝቐርብ ለውጢ ካብ ውሽጢ ናይ ምምፃእ ዘሎ ተኽእሎ ፀቢብ እዩ ዝብል ስክፍታታት እንታይ መልሲ ትህበሉ? ወል፣ እቲ ንሕና ንኣምነሉ ከም ዕላማ ኣብ ኤርትራ መሰረታዊ ለውጢ ክመፅእ እንተደኣ ኮይኑ ኣብቲ ውሽጢ ዓዲ ዘሎ እዩ ዝብል፣ ስቕ ኢሉ ካብ ጓንጓ ጭርሖ ኣይኮነ ወይ ጓንጓ ድሌታት ኣይኮነ። እንታይ ደኣ መሰረታዊ እምነት ናይቲ ህዝቢ እዩ። እቲ ህዝብና ኣብቲ ውሽጢ ዓዲ ዘሎ እሱ እዩ ግዳይ ናይቲ ስርዓት። ሕጂ ዋላ ብፖለቲካዊ ዓይኒ እንተሪእናዮ፣ ዋላ ብወታደራዊ ዓቕሚ እንተሪእናዮ፣ ኣብቲ ውሽጢ ዓዲ ዘሎ ፖለቲካዊ ዓቕምታት ወይ ከዓ ኣብቲ ውሽጢ ዓዲ ዘሎ ወታደራዊ ዓቕምታት ይዓቢ። ሕጂ ንሕና ኣብ ደገ ሰፊርና ብደገ ኮይንና መተባብዒ ሓይሊ ወይ ከዓ ደፋእታዊ ሓይሊ ወይ ከዓ ተወሳኺ ሓይሊ ኢና ክንከውን ንኽእል እምበር ንሕና መሰረታውያን ናይ ለውጢ ሓይልታት ክንከውን ኣይንኽእል ኢና። ምክንያቱ ዋላ እቲ ብፕሮክሲሚቲ እንተሪኢኻዮ ብቐረባ ምስቲ ስርዓት ዝጋጠም ዘሎ እቲ ውሽጢ ዓዲ ዘሎ ሓይልታት እዩ። ሕጂ ነቲ ውሽጢ ዘሎ ሓይልታት ንዕኡ ኣተባቢዕና፣ ንዕኡ ሞራል ሂብና፣ ንዕኡ እቲ ድሌታቱ ንክሰርሕ ብደገ ክስራሕ ዝኽእል ስራሓት ኢና ክንሰርሕ ንኽእል እምበር ኣነ ንስኻን ንኣብነት ሰሎሙን ንስኻ ኣብ ኣሜሪካ ኣለኻ፣ ኣነ ኣብ ዓዲ እንግሊዝ ኣለኹ። ክንገብሮ ንኽእል ንባዕሉ ውሑድ እዩ። ዋላ እቲ ንባዕሉ እቲ ንነብረሉ ዘለና ሃገራት ዝፈጥረልና ናይ ህይወት ፀቕጥታት ኣለዎ። ሕጂ ካብዚ ኮይንና ክንቃለስ ድሌት ክህሉ ይኽእል እዩ። እቲ ድሌት ንበይኑ ግን ስራሕ ኣይኮነን። ንሕና ግን ምስቶም ኣብ ውሽጢ ዓዲ ዘለዉ ተቓላሳይ ህዝብና ርክባት እንዳገበርና ነቲ ናቶም ሓይልታት እንዳተባባዕና ለውጢ ክነምፅእ ንኽእል ኢና ድብል እዩ። ሕጂ እዚ እቲ መሪሕ ኣይድያ ወይ ከዓ እዚ እቲ መሪሕ ፕሪንስፕል ንዓና ዘቃልሰና ዘሎ። እቶም ካልኦት ሓይልታት ካልእ ድሌታት ክህልዎም ይኽእል እዩ ወይ ከዓ ብካልእ ንኣብነት ንሕና ከምቲ ትፈልጦ ሰላማዊ ገባብ ቃልሲ ኢና ንብል። ሰላማዊ ገባብ ቃልሲ ኣብቲ ውሽጢ ዓዲ ዘሎ ሓይልታት ብምትብባዕን ብምሕያልን በቲ ውሽጣዊ ፀጋታት ናይ ኤርትራ ብኡ ጌርካ ለውጢ ክግበር ክከኣል እዩ ኢልና ስለ ንኣምን ዘለና እዩ። እቲ ካልእ ሓይልታት ከዓ ካልእ ይብሉ ይኣምን ኣሎ። ሕጂ እቲ ፖለቲካዊ ብዙሕነት ኣብ ግምት ብምእታው ንሕና እቲ ክንገብሮ ንኽእል ኢና ንገብር ዘለና እሞ እዚ ከዓ እዩ እቲ ሪዝነብል ለውጢ ከምፀልና ዝኽእል ናቱ ቀፃልነት ኣብ ፖለቲካ ኤርትራ እውን ይረኣየና ብከምኡ ኢልና ንኣምን ስለ ዘለና ኢና ንሕና ኣብ ከምዚ መስመር ዘለና። ስለዚ EYSC ከም መትከል እዚ ይርኢ፣ ብከምኡ ከዓ ንኣምን ማለት እዩ። ሕራይ እዮብ፣ ፅቡቕ ኣለኻ። እንታይ ክብል ደሊ ብዚ፣ እቲ ኣብ ውሽጢ ዓዲ ዘሎ ህዝብና ናይ ለውጢ ሓይሊ እዩ ካብ ዝብል እዩ ናብ ከምኡ ዓይነት መደምደምታ በፂሑ EYSC ከም ኣገላልፃኻ። ኣብዚ ማዕረ ማዕሪኡ ዝኸይድ ካልእ ሕቶ እንታይ ክለዓል ይኽእል? እቲ ስርዓት ኣብ ንህዝብና ኩሉ ዓይነት ኣደራዕን ግፍዕን የወርደሉ ኣሎ። መንእሰያትና ኣብ መወዳእታ ኣልቦ ሃገራዊ ኣገልግሎት ኢሉ ዝፅውዖ ኣብ ባርነት ተሸሚሞም ኣለዉ። እቲ ስርዓት ኣብ ኤርትራ ከም ድሌትካ ክትነግድ፣ ክትመሃር፣ ክትሰርሕ ዳርጋ ከልኪልዎ እዩ ንህዝብና። መራሕቲ ሃይማኖታት፣ ኩሉ ዓይነት ሃይማኖታት እስልምናን ክርስትናን ይእሰሩ ኣለዉ። ፖለቲካውያን ዓበይቲ ተቓለስቲ ኣብ እስሪ ቤት ንነዊሕ እዋናት ሰፊሮም ኣለዉ። ጋዜጠኛታት ከምኡ ብዘይ ኣፍልጦ ቤተሰቦም ኮነ ማሕበረሰብ ዓለም ኣብ ዘይተፈለጠ ቦታ ይእሰሩ ኣለዉ። ከምኡ እውን ኤርትራዊ ነዚ ኩሉ ግፍዕን ጭቆናን መሪርዎ ካብ ሃገር ክወፅእ እንተፈተነ ኣብ ዶባት ናይ ኤርትራ ብተመልከተለይ ይርሸን ኣሎ ህዝብና። ኣደዳ ኩሉ ኣደራዕ ኮይኑ ኣሎ። ሕሉፍ ሓሊፉ ስርዓት ህግደፍ ኣብዚ ቀረባ ግዜ ክንሰምዖ ከም ዝቐነና ኣብ ዝተፈላለየ ዓድታት ኣብ በዓል ጸሎት፣ ኣብ በዓል ዳዕሮ ኣብሎስ፣ ኣብ በዓል ዓዲ ቀይሕ ገዛውቲ ኣባይቲ ናይ ውፅዓት የፍርስ ኣሎ። በዓል ኣርባዓ ኣስመራ፣ ከረን ከም ዝዝረብ ዘሎ። ስለዚ እንታይ እዩ እዚ ኩሉ ግፍዕታት እንዳተላዓለ ከሎ ህዝብና በተግ ኢሉ ሳቦያ ኢሉ ነቲ ስርዓት ግብረ መልሲ ክህቦ ዝደንጎየ ዶ ኮይኑ ይስምዓካ? ወይስ ሰዓቱ ስለ ዘይኣኸለ ድዩ? እንታይ እዩ እቲ ኩነታት ናብ ከምኡ ኩሉ ነገራት ተዋዲዱ እንከሎ ካብቲ ህዝቢ እቲ ግብረ መልሲ ደንጉዩ? እዚ ንምንታይ ይመስለካ? እወ፣ ሓቅኻ ኢኻ ሰሎሞን። እዚ ትብሎ ዘለኻ ኩሉ ዓይነት በደላት ኣብቲ ህዝቢ ይበፅሕ ኣሎ። እቲ ህዝቢ እዚ ኩሉ ዓይነት ገበናት ብፍላይ ኣብቲ መንእሰይ ወለዶ ይበፅሕ ስለ ዘሎ፣ እቲ ዝልውጥ ዝበሃል መንእሰይ ካብቲ ሃገር ሃፅ ኢሉ ንክጠፍእ፣ ንክስደድ፣ ገሊኡ 2 3 ዓመት፣ 5 ዓመት፣ 6 ዓመት ኣብ እስሪ ቤታት ከሕልፎ ግዜኡ፣ ነቲ ዝጠፍአ ግዜኡ ክትክእ መሊሱ ሱዳን፣ ናብ ኢትዮጵያ፣ ኩሉ ጎረባብቲ ሃገራት ብኡ ሓሊፉ ብሊብያ ናብ ኤውሮጳ፣ ኣብ ኤውሮጳ ንባዕሉ ዘሎ ናይ ህይወት ፈተነታት እንዳገጠመ እዩ ዝኸይድ ዘሎ። ሕጂ እዋ ሓቁ እዩ፣ እቲ ህዝቢ እኮ ፖለቲካዊ ናጽነት ረኺቡ ይፈልጥን እኮ እዩ። ሕጂ ፖለቲካዊ ናጽነት ረኺቡ ዘይፈልጥ ህዝቢ እሞ ከዓ ነቲ ደቁ ኣወፍዩ፣ ደቁ ዋጋ ገይሩ ዝረኸቦ ናጽነት ከማን ሞሳ ኣብ ዘይረኸበሉ እዋን እንታይ ዝረአ ነገር ስለ ዘለዎ እዩ ሕጂ ክቃለስ? ሕጂ ኣይቃለስኒ ማለት ኣይኮነን፣ ግን ግዜ የድልዮ። ሕጂ ነቲ ግዜ ካብ ዓሚ ሎሚ እንዳበሰለ፣ ሰባት ናይ ብሓቂ ለውጢ ክገብሩ ከም ዘለዎም እንዳተረኣዮም እዩ ዝመፅእ ዘሎ። ሕጂ ንባዕሉ እቲ ስደት፣ ስደት፣ ስደት ኩሉ ሰብ ከይዱ ኣብ ስደት ከዓ ናቱ ናይ ስደት ፈተናታት ኣለዎ። ሕጂ ኣብቲ ውሽጢ ዓዲ ከዓ ሎሚ እታ ናይ መወዳእታ በፂሖማ ዘለዉ፣ እቲ ስርዓት ገዛ እዩ ዘፍርስ ዘሎ። እቲ ስርዓት እዚ ሕጊ ደፍረሰ፣ ልዕሊ ሕጊ ድኸይድ ስርዓት እዩ። ገዛ ከስራሕ ከሎ እንዳረኣዮ ሱቕ ኢሉ ደስርሖም። ሕጂ ሎሚ ንሓደ ብ7 ሚልዮን፣ ብ8 ሚልዮን ናቕፋ ወይ ከዓ ካብኡ ንላዕሊ ደስርሕዎ ገዛውቲ ኣብ ፍርቂ ሰዓት ዘይኣክል መፂኡ ደፍርሶ። ሕጂ እቲ ዝተደጎለ ሓዊ ሎሚ ስቕ ኢሉ ክረአ ከኣል እዩ፣ ፅባሕ ስቕ ኢሉ ክረአ ከኣል እዩ። ሓንቲ መዓልቲ ግን ክትኮስ እዩ። ክትኮስ ከሎ ከዓ ህዝባዊ ባርዕ እዩ። እቲ ህዝባዊ ባርዕ ኣብ ግብፂ ተራእዩ፣ ኣብ ሊብያ ተራእዩ፣ ኣብ በዓል ቱኒዝያ ተራእዩ። ክልብልቦም ምዃኑ ክፈልጡ ኣለዎም። እዚ እቲ ፖለቲካል ኢምፕሊኬሽን ናቱ ግን መዓት እዩ። ግን ክንፅበ ኢና። ክንፅበ ጥራይ ዘይኮነ ክበስል ምዃኑ፣ ኣብ ቀረባ እዋን ለውጥታት ክንሪኤሉ ንኽእል ምዃንና፣ እቲ ምፅባቡ፣ እቲ ኩነታት ናብቲ ዝኸፍአ ዳይሬክሽኑ ከይድ ምህላው ንርኢ ስለ ዘለና፣ እቲ ግምታት ብዙሕ ርሑቕ ኣይኮነን። ሕራይ፣ እዮብ፣ ቀፃሊት ሕቶይ ብዛዕባ ሓደ ካብቲ መሪሕ ጭርሖ ናይ EYSC፣ ሽግር ኤርትራ ፍታሕ ብኤርትራውያን እዩ። እዚ ሽግር ኤርትራ ፍታሕ ብኤርትራውያን ኢሉ ክብገስ ከሎ EYSC ኣብ መጀመርታ ርእሱ ዝኸኣለ ተፃብኦታት ነይሮም። ካብቲ ደንበ ተቃውሞ ወይ ከዓ ካብቲ ፍትሕን ዲሞክራስን ንቃለስ ኣለኹ ዝብል ኣካል። ሕጂ ግን በንጻሩ እቲ ሽግር ኤርትራ ፍታሕ ብኤርትራውያን ዝብል ብዙሓት እንዳተቐበልዎን እንዳሰዓብዎን እንዳዓሰልዎን ይመፁ ኣለዉ። ዋላ እውን ኣብቲ ናይ ሶሻል ሚድያ ገለ ክትሪኦም ከለኻ ከምኡ ዝኣንፈቱ ነገራት ብዙሕ ይቀላቀል ኣሎ። እዚ ምናልባት ሓደ ሓደ ሰባት ከም ዝብልዎ ካብቲ ነቲ ሽግር ኤርትራ ክፈትሓ ይኽእላ እየን ዝብላ ጎረባብቲ ሃገራት ዝነበረ ተስፋ እንዳማህመነ ስለ ዝኸይድ ዘሎ ዝብል ኣረኣእያታት እውን ኣሎ። እስኪ ብሓፈሽኡ እቲ ሽግር ኤርትራ ፍታሕ ብኤርትራውያን ከም መሪሕ ጭርሖ ናይ EYSC ንስኻ ከመይ ትሪኦ? ከመይ ትገልጾ? ጽቡቕ። እቲ ንሕና ከም ዕላማ ሒዝናዮ ዘለና ሽግር ኤርትራ ብፍታሕ ብኤርትራውያን ፖለቲካዊ ዕላማ እዩ። ኤርትራውያን ሽግርና ክንፈትሕ ንኽእል ኢና ብዓቕምታትና ምባል ዝኾነ ፖለቲካዊ ፀገም የብሉን። እዚ ብመሰረቱ ናይ መፈላለዪ ርእሲ ክኸውን ኣይግብኦን እዩ። ግን ዝተፈላለዩ ናይ ፖለቲካዊ ሓይልታት ናቶም ርድኢት ከስፍሩ ስለ ዝደልዩ፣ ነዚ ሽግር ብኤርትራውያን እዩ ተፈጢሩ። ኣብ ኤርትራ ዘሎ ሽግር እዚ ኩሉ ሰብ ክኣምነሉ ዝኽእል እዩ። እቶም ኣብ ኤርትራ ዘለዉ ሰበ ስልጣን፣ እቶም ኣብ ኤርትራ ዘለዉ ሎሚ ፖለቲካዊ ስልጣን ሒዞም ዘለዉ፣ ጉዕዙይ ፖለቲካዊ ምሕደራ ዘካይዱ ዘለዉ ኤርትራውያን እዮም። ሕጂ ነዚ ኤርትራዊ ፀገም ኤርትራዊ ፍታሕ ክድለዮ ኣለዎ። ነዚ ኤርትራዊ ፀገም እዚ ኤርትራዊ ፍታሕ እዩ ክፈትሖ ዝኽእል። ንሕና ብዓቕምታትና ክንገብሮ ንኽእል ተኽእሎታት ኣሎ ምባል ዝኾነ ዝገፍሕ፣ ዝፀብብ ፖለቲካዊ ትንተናታት ኣየድልዮን እዩ። ሓቂ እኮ እዩ። ሕጂ ኣብዚ ምናልባት ዓለማት ርእይዎ ኣለዉ፣ ብኤርትራ ዝግበር ዘሎ ገበናት። ትማሊ ናይ ኮሚሽን ኦፍ ኢንኳይሪ ኣብ ጀኔቫ ዝተኻየደ ተሰሚዑ እዩ። ቅድሚ ሕጂ ኣብ ዝተፈላለየ መድረኻት ስርዓት ዝገብሮ ዘሎ ብኤርትራውያን እዩ ዝግበር ዘሎ። ዝኾነ ካልእ ናይ ወፃኢ ሓይሊ የለን። ሕጂ ነዚ ብኤርትራውያን ዝግበር ንሕና ብዓቕምታትና ኸ ንገብሮ ንኽእል ዶ? ክንፈትሖ ንኽእል ዶ? ኤርትራ ብዙሓት ኢንተሌክቹዋልስ ኣለዉ ኣብ ደገ፣ ብዙሓት ሪሰርቸርስ ኣለዉ፣ ብዙሓት ኣብ ዝተፈላለየ ናይ ዓለም ትካላት ዝሰርሑ ክኢላታት ኤርትራውያን ኣለዉ። እዞም ኤርትራውያን እዚኣቶም ናይ ብሓቂ ሽግር ሃገሮም ተረዲኦም ክንፈትሕ ኢና እንድራ ኢሎም ክፈትሑ ይኽእሉ እዮም። እዚ ማለት ግን ዲፕሎማስያዊ ርክባት ምስ ካልኦት ሃገራት ኣይሃለወና፣ ምስኣተን ዝምድናታት ኣይሃለወና ኣየስምዕን እዩ። እንታይ ደኣ እቲ ክንገብሮ ንኽእል ክንገብርሲ ዓቕምታትና ንኣኻኽብ፣ ክኢላታትና ንኣኻኽብ፣ ሰብ ሞያታትና ንኣኻኽብ፣ ፖለቲካዊ ዓቕምታትና ነወሃህዶ ማለት እዩ። ሕጂ ነዚ ፖለቲካዊ ስነ ሓሳብ እዚ ከም ርድኢት ክትቅበሎ ብኡ ከዓ ክትሰርሕ እዩ ዝግባእ። ሕጂ ኤርትራዊ ለውጢ፣ ኤርትራዊ ዝማእኸሉ ለውጢ ንደሊ ኣለና ክንብል ከለና ንሕና ብዙሓት ሃገራት ክህልዋ ክእላ እየን። ኣብ ጎረባብትና ድየን ኣብ ካልእ ፖለቲካል ኢምፕሊኬሽን ዘለዎ ካብአን ክንርሕቕ ስለ ዝደለና ኣይኮነን። እንታይ ደኣ እቲ መትከልና ንሕና ኢና ንሕዞ። ቅድሚ ሕጂ ናፅነት ኤርትራ ኤርትራውያን እዮም ተቓሊሶም። ምእንቲ ናፅነት ብዙሕ ዋጋታት ተኸፊሉ እዩ። ስለዚ ነዚ ዝፀንሐ ክብርታት ናይ ኤርትራ ንኸነዕብዮ ብኡ ከዓ መሰረታዊ ለውጢ ከነምፅእ ንኽእል ኢና ኢልና ስለ ንኣምን ኢና ሽግር ኤርትራ ብፍታሕ ብኤርትራውያን ንብል ዘለና። ሕራይ፣ ምስዚ ዝጋጮ እዩ ትብሎ ሓይሊ እንድሕር ኣሎ ኮይኑ ካብ ዘይምርዳእ እዩ ዝመስለና። ሕራይ፣ ዮባ፣ ምስቲ ዘለና ግዜ ፅቡቅ ኣላ፣ ንውሕ ዝበለ መብርሂ እውን ሃብካላ ነርካ። ናብ ቀፃሊት ሕቶይ ክሓልፍ፣ ንሕና ንዲሞክራሲያዊ ለውጢ ንቃለስ ካብ ሃለና ግዴታ እዩ ናይ ካልኦት ሃገራት ዓለም ናተን ተመክሮ እውን ክንውከስ ማለት እዩ። ብሓፂሩ እዚ ኣብ ሓፂር ግዜ ካብ 2000 ኣብዚ መጨረሻ 2010 እዋናት ዝተበገሰ ናይ ኣራብ ስፕሪንግ ናይ ዲሞክራሲያዊ ለውጢ ኣብ ማእከላይ ምብራቕን ኣብ ሰሜን ኣፍሪቃን ሓደ ካብቲ ኣብነት እዩ ማለት እዩ። ኣብዘን ሃገራት እዚአን ዲሞክራሲያዊ ለውጢ እቲ ህዝቢ ተላዒሉ ነቲ ስርዓት ቀይሩ ንዲሞክራሲያዊ ቃልሲ ካይዱ ማለት እዩ። ግን ኣብዘን ውሑዳት ሃገራት እንተዘይ ኮይነን ካብቲ ዝገበሮ ቃልሲ ተረባሕቲ ክኾና ዝኽኣላ ብዙሓት ሃገራት ምዕራብ ድሕሪ እቲ ዝካየድኦ ህዝባዊ ሰውራ ኣብ ሓደጋ ወዲቐን ኣለዋ፣ ኣብ ሓድሕዳዊ ኩናት ኣትየን ኣለዋ። ኣብተን ሃገራት እውን ኣብ ገሊኡ ሃገራት ከም ንሪኦ ፅንፈኛታት ወይን ከዓ ሃይማኖታውን ዓሌታውን ሕሉፋት ተፈጢሮም ካብ ቅድሚ እቲ ለውጢ ናብ ዝኸፍእ ደረጃ ወዲቐን ኣለዋ ማለት እዩ። ኣብቲ ቅድሚ ለውጢ ዝነበረ ፖለቲካዊ ኩነታት ይሕይሽ ማለት እዩ ካብቲ ሕጂ በፂሐንኦ ዘለዋ ደረጃ። ስለዚ ሕጂ ከምዚ ዓይነት ነገራት ኣብ ድሕሪ እቲ ለውጢ ኣብ ኤርትራ እውን ንኸጋጥም ተኽእሎታት ክህሉን ከይህሉን ይኽእል። ከመይ ጌርና ኢና ከምኡ ዓይነት ሓደጋ ንኸይወድቀና ካብ ሕጂ ክንከላኸል ኣለና ትብል? ጽቡቕ ኣለኻ ሰሌ። እቲ ኣብቲ ሰሜን ኣፍሪቃ ዝተረኣየ ኩነታት፣ ብፍላይ ኣብ ሊብያ ከምኡ እውን ኣብ ግብፂ ዝረአ ዘሎ ፖለቲካዊ ደይርጉእነት፣ ድሕሪ ፖለቲካዊ ለውጢ ኣብተን ዓድታት ከስግኣና ንቡር እዩ። ክንሓስበሉ እውን ካብኡ ክንምሃር ከዓ ስለ ዝግባእ ማለት እዩ። ሕጂ እቲ ኣብ ግብፂ ይኹን ኣብ ሊብያ ወይ ኣብ ካልኦት ሃገራት ዝተረኣየ ደይ ፖለቲካዊ ርጉእነት እቲ መሰረቱ እዩ ሕጂ ዘርእየካ። እቲ ድሌት ናይ ለውጢ ክህሉ ከሎ፣ እቲ ድሌት ናይ ለውጢ ማዕሪኡ ዝኸይድ ዓቕምታትካ ናይ ምስልጣን፣ ጸጋታትካ ናይ ምትእኽኻብ ብግቡእ ይኸይድ ስለ ዘይነበረ ኮይኑ ዝረኣየኒ ንዓይ። ሕጂ እቲ ካብቲ ኣብተን ሃገራት ዝመጸ ድሕሪ ለውጢ ዘሎ ኩነታት ንሕና ነጻ ዲና ድብል ኣረኣእያ፣ ብመሰረቱ ነጻ ኢና ኢልካ ካብቲ ውፅእ ኢልካ ትሪኦ ኣይኮነን። ብክልተ ብሰለስተ ሰናሪዮስ ክትሪኦ ትኽእል ኢኻ ብዝተፈላለየ መንገዲ። ከም ባህሊ፣ ከም ሕብረተሰብ ንሕና ሜይቢ ካብቶም ኣብ ኖርዝ ኣፍሪቃ ዘለዉ ሃገራት እቲ ፖለቲካዊ ሱታፌ ናትና ቁሩብ ፍልይ ዝበለ ክኸውን ይኽእል እዩ። ህዝብና ተማእዛዚ ሕጊ እዩ። ህዝብና ቁሩብ ኣብ ሕጊ ፍርሒ ኣለዎ፣ እምነት ኣለዎ። ንእሽተይ ካብቲ ናይ ፖለቲካዊ ሕንፍሽፍሽ ንእሽተይ ነፃ ንኾነላ መንገዲ ክነናዲ ክንደሊ ክንክእል ኣለና። እንተዘይኮነ ፖለቲካ ፖለቲካ እዩ። እቶም ፖለቲካዊ ሓይልታት ኩሉ ግዜ ኣለዉ። እዚ ንሪኦ ዘለና ንኣብነት ንባዕሉ ኣብ ተቃውሞ ብዙሓት ውድባት ምህላው ዋላ እኳ ከም ፀጋ ተኾነ ፅባሕ ንጎ እሾክ ኮይኑ ክወግኣካ ክኽእል እዩ፣ ነቲ ሃገር ክዋጋእ ክእል እዩ። ምክንያቱ እዞም ኩሎም ፖለቲካዊ ሓይልታት ፅባሕ ንጎ ናይ ፖለቲካ ስልጣን ክብሉ ቃልሲ ክገብሩ እዮም። ስለዚ ኣብቲ ዝገብርዎ ናይ ፖለቲካ ቃልሲ ክሳብ ርድኢት ኣዕብዮም እቲ ፖለቲካዊ ናይ ስልጣን ውድድር ብሰላማዊ መንገዲ ክንገብሮ ኢና ክሳብ ዘይበሉ ካብ ከምቲ ኣብ በዓል ሊብያ ወይ ኣብ በዓል ግብፂ ዝረአ ዘሎ ፖለቲካዊ ሕንፍሽፍሽ ነፃ ክንከውን ኢና ኢለ ኣይርእን። ካብኡ ነፃ ክንከውን እንተኮይንና ግን ስጋብ ዝከኣለና ክንሰርሕ ቅድሚ እቲ ለውጢ ዘሎ ኩነታት ነቲ ብድሕሪ ለውጢ ክመፅእ ዝኽእል መሰረት ከነንፅፍ ይግባእ ኢለ እየ ዝሓስብ። ኦኬ፣ ፅቡቅ። ምስኡ ኣተሓሒዘ ክሓተካ ዝደሊ ኣብዚ ሓፂር ግዜ ዝተፈነወ ኣሎ ፕሮጀክት ማዕበል 2015። ዕላማ ናይ ፕሮጀክት ማዕበል 2015 ከዓ ኩሉ ህዝቢ ኤርትራ ብሓባር ኮይኑ ኣብ ውሽጥን ኣብ ደገን ተጠርኒፉ ነዚ ዓማፂ ስርዓት ንምእላይ እሞ እስኪ ንስኻ ከም ኣባል መሪሕነት EYSC መጠን ሓፂር ብዛዕባ ምዕባለ ናይ ማዕበል ክትገልፀልና። ማዕበል ኩሉ ሰብ ከም ዝፈልጦ ኣብዚ ዓመት እዚ ተኣዊጁ ኣሎ። ማዕበል ማዕበል ለውጢ እዩ፣ ማዕበል ናይ ህዝቢ እዩ። እቲ ህዝቢ እንተተሳቲፍዎ ፅባሕ ከምቲ ኣብ ካልኦት ሃገራት ዝረኣናዮ፣ ኣብ ሰሜን ኣፍሪቃ ዝረኣናዮ ናይ ህዝቢ ቃልሲ ክዕወት እዩ። ኣብ ኤርትራ መሰረት ኣለዎ። ኣብ ውሽጢ ኤርትራ ኣካላት ኣለዎ። ውሽጢ ኤርትራ ዝስራሕ ዘሎ ስራሓት ይኸይድ ኣሎ። ነቲ ሕጂ እቲ መንግስቲ ዝገብሮ ዘሎ ምፍራስ ኣባይቲ ቅድሚኡ እውን ገለ ገለ ሊፍሌትስ ኣብ ምዝርጋሕ ኣብቲ ከተማ ይስራሕ እዩ። እዚ ነቲ ርድኢት ናይቲ ህዝቢ ንምዕባይን ኣብቲ ውሽጢ ህዝቢ ዝግበር ምንቅስቃስ ከም ዘሎ ተስፋ ንምሃብን እዩ። ካብዚ ሓሊፉ ግን ኩሉ ሰብ ነቲ ማዕበል ክከታተሎን ደገፋቱ ክገብርን ይድለ እዩ። ምክንያቱ ማዕበል 2015 ክዓቢ ስለ ዘሎ ንግዚኡ ኣብዚ ሕፅር ዝበለ ብከምዚ ክገልፆ ክእል እየ ማዕበል 2015። ሕራይ፣ እዮብ ፀጋይ ኣባል EYSC ካብ ለንደን ዓባይ ብሪጣንያ። ኣብ መጨረሽታ ነዚ ዝሃብካና ቃለ ምልልስ ምስጋና ብስም ሰማዕቲ ራድዮ EYSC እንዳስማዕኩ ሓፃር ንህዝቢ ኤርትራ ውሽጥን ኣብ ደገን ዘሎ ናይ ሓደ 30 ሰከንድ ዝኸውን መልእኽትኻ ከተመሓላልፍ ዕድል ክበካ ብወገነይ የቐንየለይ ይብለካ። ንህዝብና ኣብ ውሽጢ ናብ ደገን ዘሎ ንበርትዕ፣ ንስራሕ፣ ንቃለስ፣ ለውጢ ብምቅላስ እዩ። ተቃሊስና እንተዘይኮይኑ ለውጢ ክህበና ዝኽእል ኣካል ወይ ሓይሊ የለን። ኩልና ንሳተፎ ናይ ለውጢ ቃልሲ ከነካይድ ከዓ ተስፋይ ልዑል እዩ። ኣጆና፣ ኣጆኹም፣ ኣጆኽን እብል ማለት እዩ። የቐንየለይ ሰሎ። ሕራይ እምበኣርከስ የቐንየለይ። ዝኸበርኩም ሰማዕትና፣ ናይ ሎሚ መዓልቲ መደብና ኣብዚ ዛዚምና ኣለና። ኣብ ቀጻሊ ሰንበት ስጋብ ንራኸብ ሰላም ቅነ።